ትምህርቲ ሓደ ካብ መሰረታዊ መሰል ዜጋታት ብምዃኑ ዓብዪ ክፋል ሃገራዊ ባጀት ከም እተሰላዓሉ ካብ ዝካየድ ዘሎ ሃገራዊ ፕሮግራማት መንግስቲ ኤርትራ እዩ። ክንዲ ዝኾነ ኣብ መላእ ሃገር ምዕሩይ ዕድላት ተፈጢሩ ዜጋታት ቀንዲ ተጠቀምትን ተረባሕትን ናይ ጸጋ እዚ ክኾኑ በቒዖም ኣለዉ። ሰሙናዊ ሓተታ ኣብዚ ኣተኪሩ ኣሎ። ፍረወይኒ ፍጹም። መንግስቲ ኤርትራ ዓቢ ክፋል ሃገራዊ ባጀት ንትምህርቲ እናመደበ፣ ዜጋታት ኣብ ኩሉ ደረጃታት ብነጻ ክመሃሩ ምዕሩይ ዕድል ፈጢሩ ከም ዘሎ፣ ንስርዓተ ትምህርቲ ኤርትራ ፍሉይ ዝገብሮ ድማ፣ ንኹሉ ተመሃራይ መጻኢኡ ከውሕስ ዝሕልን ምዃኑ፣ ብምኽንያት ምዕጻው ኣብያተ ትምህርቲ ንክረምታዊ ዕረፍቲ ዝተዳለወ ሰሙናዊ ሓተታ ገሊጹ። እቲ ሰፊሕን ምዕሩይን ዕድላት ትምህርቲ ብዝብል ኣርእስቲ ዝተዳለወ ሓተታ፣ መንግስቲ ኤርትራ ነብሲ ወከፍ ዜጋ ዕድል ትምህርቲ ረኺቡ፣ ሰብኣዊ ዓቕሙ ኣማዕቢሉ፣ ካብ ዕድላትን ጸጋታትን ሃገር ምዕሩይ ተጠቃሚ ምእንቲ ክኸውን፣ ኣገልግሎት ትምህርቲ ከም መሰረታዊ መሰል ኣብ መላእ ሃገርን ኣብ ኩሉ ዜጋን ብምዕሩይነት ንምብጻሕ፣ ካብ ዓመት ናብ ዓመት ዕቤቱ እናተዓጻጸፈ ዝኸይድ ገዚፍ ወፍሪ ክገብር ከም ዝጸንሐን ዘሎን ኣብሪሁ። ኣብ ምዕራባዊ ዓለም ዕድል ትምህርቲ ግድነታዊ መሰል ዜጋታት ምዃኑ ተሪፉ ናብ ንግዲ ተቐይሩ ምህላው፣ ኣብ ገለ ሃገራት ምዕራብ ከኣ ሓደ ተመሃራይ ቀዳማይ ዲግሪ ክረክብ ብገምጋም 105,000 ዶላር ከም ዝውድእ፣ ክንድዚ ክፍሊት ዝሓትት ትምህርቲ ድማ ንርኹባት ጥራይ ዘገልግል ምዃኑ ዝጠቐሰ እቲ ሓተታ፣ ብኣንጻር እዚ ሓቂ እዚ፣ መንግስቲ ኤርትራ ዜጋታት ብነጻ ክመሃሩ ምግባሩን ስርዓተ ትምህርቲ ኤርትራ ንኹሉ ተመሃራይ መጻኢኡ ከውሕስ ዝኽእልን ምዃኑን ኣነጺሩ። ኣብ ብዙሓት ሃገራት ዓመት መጸ ናብ ዩኒቨርሲቲ ዘእቱ ነጥቢ ስኢኖም ካብ ትምህርቲ ዝሰናበቱ መንእሰያት ማእለያ ከም ዘይብሎም፣ እዚኣቶም መጻኢኦም ዕድሎም እንታይ ከም ዝኸውን ድማ ዝሓስበሎም ከም ዘየለ ዘመልከተ እቲ ሓተታ፣ ኣብ ኤርትራ ከምዚ ዓይነት ብኽነት ከም ዘየለን ናብ ዩኒቨርሲቲ ዘእቱ ነጥቢ ዘይረኸቡ እውን እንተኾኑ፣ ገሊኦም ኣብ ማእከል ሞያዊ ስልጠናታት ከም ዝስልጥኑ ክግበር እንከሎ፣ እቶም ዝተረፉ ድማ ኣብ ኩሉ ትካላት ሃገር ተመዲቦም ናይ ስራሕ ክእለትን ተመክሮን ዘጥርዩሉ ባይታ ተፈጢሩሎም ምህላው ኣረዲኡ። እቲ ሓተታ መወዳእታ፣ መንእሰያት ኤርትራ ነቲ ዘለዎም ርሒብ ዕድላትን ኣብ ቀረባ ርሕቀት ዘሎ ብሩህ መጻእን ብምጥማት፣ ፍልጠቶምን ክእለቶምን ንምምዕባል ብተገዳስነት ክጽዕቱ፣ ወለዲ ድማ ሃምን ቀልብን ደቆም ኣብ ትምህርቲ ከም ዝቐንዕ ንምግባር ካብኦም ዝሕተት ተራ ክጻወቱ ብምዝኽኻር፣ መኽሰብ ትምህርቲ ብቐዳምነት ነቲ ዝተማህረ ውልቀ ሰብ፣ ብኻልኣይ ደረጃ ድማ ንሃገርን ሕብረተሰብን ስለ ዝኾነ፣ ሃገራዊ ዕላማን ራኢን ክጭብጥን ሃገር ኣብቲ ኩሉ ዜጋ ዝምነዮ ደረጃ ስልጣነ ክትበጽሕን ጻዕሪ መንግስትን ሕብረተሰብን ክወሃሃድ ኣተሓሳሲቦም። ኣልማዕቲ ኣሕምልትን ፍረታትን ዞባ ዓንሰባ ቀረብ ብምዕባይ ጠለባት ዕዳጋ ንምምላእ ይሰርሑ ከም ዘለዉ ሓቢሮም። ወኪል ኤሪና ኣብቲ ዞባ መሓሪ በላይ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ብሰንኪ ምንቁልቋል ምህርቲ ኣብ ዕዳጋ ዝረአ ዘሎ ክብሪ ዋጋ ኣሕምልትን ፍረታትን ንምቁጽጻርን ጠለባት ህዝቢ ንምምላእን ጻዕሮም ከም ዘሐይሉ ኣቦ መንበር ማሕበር ኣሕምልትን ፍረታትን ዞባ ዓንሰባ ኣቶ ኣርኣያ ተድላ ሓቢሩ። ኣድማዕነት ኣልማዕቲ ምስ ስፍሓት መሬቶምን ህላወ ማይን ከም ዝተኣሳሰር ዝጠቐሰ ኣቶ ኣርኣያ፣ ኣብ ዝሓለፈ ሰለስተ ዓመታት ብሰንኪ ሕጽረት ማይ ብርክት ዝበለ ኣትክልቲ ፍረታት ከም እተቖርጸ፣ ንዕኡ ዝትክእ ስለ ዘይተተኽለ ድማ ንዋጋታት ብኣሉታ ከም ዝጸለዎ ብምግላጽ፣ ብመገዲ ማሕበር ተካእቲ ኣግራብ ከም ዝትከሉ ይግበር ከም ዘሎ ኣረዲኡ። ሎሚ ዓመት ልዕሊ 8,000 ኩንታል ፍረታትን ልዕሊ 55,000 ኩንታል ኣሕምልትን ኣብ ዕዳጋ ከም ዝቐረበ ዝሓበረ ኣቶ ኣርኣያ፣ ማሕበር ንኣባላቱ ብምትብባዕ ምህርቲ ክብ ንምባል ብዘካየዶ ዘሎ ጻዕሪ፣ ኣብ ንኡስ ዞባ ከርከበት ንዝርከቡ ኣልማዕቲ ልዕሊ 200,000 ተኽሊ ማንጉስ ክዕደሎም መደብ ከም ዘሎ ኣነጺሩ። ማሕበር ኣልማዕቲ ኣሕምልትን ፍረታትን ዞባ ዓንሰባ ኣስታት 1,000 ኣባላት ከም ዘለውዎ፣ ዓቕሞም ንምብራኽ ድማ ምስ ኣብ መላእ ሃገር ዘለዋ ማሕበራት ኣልማዕቲ ጀራዲን ተመክሮ ንምልውዋጥ ይስርሓሉ ከም ዘሎ ብምብራህ፣ ኣባላት ዘለዎም ትሕተ ቅርጺ ሕርሻ ንምሕዳስን ንምምዕባልን ብሓላፍነት ክሰርሑ ኣዘኻኺሩ። ኣባላት ማሕበር ኣብ ዝሃብዎ ርእይቶ፣ ብልዑል ጻዕሮም ዝውንንዎ ኣትክልቲ ኣብ ደረጃ ፍረ በጺሑ ጽቡቕ ምህርቲ ሓዚሉ ከም ዘሎ ብምጥቃስ፣ ቀረብ ብምዕባይ ጠለብ ንምምላእ ኣብ ዘካይድዎ ስራሕ ናይ ልቓሕ ዕድላትን ካልእ መሰረታዊ ጠለባትን ክፍትሓሎም ተላብዮም። ተሳታፍነት ተምሃሮ ኣብ መኣዲ ትምህርቲ ንምሕያል ምምሕዳራት ከባቢ፣ ኣካላት መንግስትን ግንባርን ከምኡውን ወለድን ኣብያተ ትምህርትን ውሁድ ጻዕሪ ከም ዘድሊ ኩነታት ትምህርቲ ንኡስ ዞባ ሰንዓፈ ንምግምጋም ኣብ ዝተኻየደ ኣኼባ ተገሊጹ። ኣብቲ ሱፐርቫይዘራት፣ ርእሰ መምህራንን ካልኦት መሻርኽትን ዝተረኽብሉ ገምጋም፣ ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ ኣቶ በየነ ተስፋይ ኣብ ዘቕረቦ ጸብጻብ፣ ምቁራጽን ምድንጓይን ተምሃሮን መምህራንን ኣብ ዓመተ ትምህርቲ 2013/14 ካብ ዝተራእዩን ክእለዩ ዝግብኦም ቀንዲ ጸገማት ምንባሮም ጠቒሱ፣ ብዘይ ምኽንያት ትምህርቶም ዘቋርጹ ዘለዉ ተምሃሮ ከም ዝቕጽሉ ንምግባር ሓገዝ ወለድን መምህራንን ክዓዝዝ ጸዊዑ። ንሱ ወሲኹ፣ ተሳታፍነት ተምሃሮ ክብርኽን መስርሕ ምምሃርን ምስትምሃርን ክዕወትን ኣብ መንጎ ኣብያተ ትምህርቲ፣ ሕብረተሰብን ኮሚቴ ኣብያተ ትምህርትን ጥቡቕ ዝምድና ክህሉ ብምዝኽኻር፣ ኣብ መሰረታዊ ኣገልግሎት ትምህርቲ ዝጸንሐ ሕጽረታት ንምምላእ ቅድመ ምድላው ተገይሩ ከም ዘሎ ኣረዲኡ። ሓላፊ ማሕበራዊ ኣገልግሎት ንኡስ ዞባ ሰንዓፈ ኣቶ ታደሰ ጠዓመ ብወገኑ፣ መንእሰያት ተምሃሮ ትምህርቲ መሰረት መጻኢኦም ምዃኑ ተረዲኦም ንቕሓቶምን ተገዳስነቶምን ንኽብርኽ ወለድን መምህራንን ተወሃሂዶም ክሰርሑ ብምልባው፣ ህዝቢ ንመምህራን ኣብ ምሕጋዝ፣ ኣብያተ ትምህርቲ ኣብ ምጽጋንን ቀጽሪ ኣብ ምስራሕን ዝግበር ዘሎ ኣበርክቶ ንዕቤት ትምህርቲ ዝድርኽ ሰናይ ተበግሶ ስለ ዝኾነ ብዝሰፍሐ ክቕጽል ተላብዩ። ሓላፊ ስፖርትን ባህልን ዞባ ደቡብ ኣቶ ጽገ ዮሃንስ ድማ፣ ወለዲ ንደቆም ናብ መኣዲ ትምህርቲ ምልኣኽ ጥራይ ዘይኮነ፣ ኩነታቶም ብግቡእ ክከታተሉ ተላብዩ። ኣብ መወዳእታ ተሳተፍቲ፣ ቀጽሪ ዘይብለን ኣብያተ ትምህርቲ ክስርሓለን፣ ኣብ ጋላ ኣብያተ ትምህርቲ ዝረአ ዘሎ ሕጽረት መጽሓፍቲ ቅልጡፍ ፍታሕ ክግበረሉ፣ ምቁራጽ ተምሃሮ ካብ ትምህርቲ ንምግታእ ብኣካላት መንግስትን ኮሚቴን ትምህርትን ጎስጓስን ክግበር፣ ቅነ ተምሃሮ ብሰፊሑ ክስርሓሉ ዝብሉን ካልኦትን ርእይቶታት ቀሪቦም። ኣብ ንኡስ ዞባ ሰንዓፈ 28 መባእታ፣ 10 ማእከላይ ደረጃ፣ ኣርባዕተ ድማ ካልኣይ ደረጃ ኣብያተ ትምህርቲ ኣለዋ። ነበርቲ 12 ምምሕዳራት ከባቢ ንኡስ ዞባ ሃይኮታ ኣብ ከባቢኦም ንዝርከቡ ስድራ ስውኣት ንምሕጋዝ ብዘውጽእዎ መደብ 142,000 ናቕፋ ከም ዘበርከቱ ካብቲ ቦታ ዝበጽሓና ሓበሬታ ኣመልኪቶም። እቲ ዝተዋጽአ ገንዘብ ን71 ስድራ ስውኣት ከም ዝመቓራሕ ዝጠቐሰ እቲ ሓበሬታ፣ እቲ ዝተወስደ ተበግሶ መቐጸልታ ናይቲ ኣቐዲሞም ክገብርዎ ዝጸንሑ ዓይነታውን ገንዘባውን ሓገዛት ምዃኑ ኣፍሊጦም። ካብ ነበርቲ ሃይኮታ ኣቶ ዓብደልቃድር ዓብደላን ኣቶ ኣበድ ገብራይን ኣብ ዝሃበዎ ቃል፣ ነፍሲ ወከፍ ዜጋ ዓቕሙ ዘፍቅዶ ኣበርክቶ ምግባሩ ኣብ ልዕሊ ሰማእታቱ ዘለዎ ኣኽብሮትን ዝገልጽን ሓላፍነት ምጥዋር ስድራ ቤት ንመንግስቲ ጥራይ ዝግደፍ ዕማም ከም ዘይኮነ ዘነጽርን ምዃኑ ብምጥቃስ፣ ዝገበርዎ ሓገዝ ምስ ውዕሎ ሰማእታት ከም ዘይዳረግ ገሊጾም። ኣመሓደርቲ ምምሕዳር ከባቢ ኣለቡ፣ ሓሸንጊትን ቡርቱባይን ብወገኖም፣ ነበርቲ ኣብ ማእከሎም ዝርከቡ ስድራ ስውኣት ንምሕጋዝ ኣብ እዋን ክረምቲ ብሕርሻዊ ንጥፈታት፣ ኣብ ካልእ እዋን ድማ ዝተፈላለዩ ጉልበታውን ዓይነታውን ሓገዛት ብምብርካት ከም ዝተሓባበርዎም ብምግላጽ፣ ነቲ ሰናይ ተግባር ንምሕያል ከም ዝሰርሑ ኣረጋጊጾም። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ብሹካ ንኡስ ዞባ ሻምብቆ ኣብ ከባቢኦም ንዘለዉ 13 ስድራ ስውኣት ንምሕጋዝ 26,000 ናቕፋ ከም ዝወፈዩ ካብቲ ቦታ ዝበጽሓና ሓበሬታ ገሊጹ። ሓገዝ ካብ ዝተገበረሎም ስድራ ስውኣት ብግዲኦም፣ ስለቲ ብህዝብን መንግስትን ዝግበረሎም ዘሎ ሓገዝ ምስጋንኦም ገሊጾም። መደብ ክረምታዊ ልምዓት ተማሃሮ ባህሊ ዓያይነት ብምኹስኳስ ንጉዕዞ ሃገራዊ ልምዓት ድርኺት ዝፈጥር ድርብ ረብሓ ዘለዎ ወፍሪ ምዃኑ ኣብ 39 ነቑጣታት ተመዲቦም ዝተፈላለዩ ንጥፈታት ኣብ ምስልሳል ዝርከቡ ወፋሮ ዞባ ማእከል ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ንዝተመደበሎም ዕማም ብዓወት ንምዝዛም ብኣድማዕነትን ተወፋይነትን ይሰርሑ ከም ዘለዉ ብምጥቃስ፣ ብልዑል ወንን ፍናንን ዝተሰከምዎ ሕድሪ ንምፍጻም ድሉዋት ምህላዎም ኣረጋጊጾም። ተቐሪቡ ዘሎ እኹል መሳለጥያን ኣገልግሎት መጓዓዝያን ስርሖም ኣብ ምዕዋት ልዑል ተራ ከም ዘለዎ ዝሓበሩ ተማሃሮ ፌሩዝ ሙሉጌታ፣ ሄኖክ በላይን ዳናይት ኣስመሮምን ዝተዋህቦም ስራሕ ብእዋኑ ከም ዝፍጽሙ ኣረጋጊጾም። ኣብዚ ሎሚ ዓመት ኣብ ዞባ ማእከል ንመበል 18 ግዜኡ ካብ 8 ሓምለ ክሳብ 6 ነሓሰ ዝካየድ ወፍሪ 15,000 ተማሃሮን ልዕሊ 800 ኣለይትን ተዋፊሮም ከም ዘለዉ ተፈሊጡ። እቶም ተማሃሮ ኣብ ንጥፈታት ምዕቃብ ማይን ሓመድን፣ ድሕነት ትራፊክ፣ ጽሬት ሆስፒታላትን ምጽፋፍ ፋይላትን ዝኣመሰሉ ንጥፈታት የካይዱ ከም ዘለዉ ካብ ሚኒስትሪ ትምህርቲ ዝተረኽበ ሓበሬታ የመልክት። ካብ 18 ክሳብ 20 ኣብ ሳዋ ንዝካየድ ሻድሻይ ፌስቲቫል መንእሰያት ዞባታት ክገብርኦ ዝጸንሓ ምድላዋት ከም ዘጻፈፋ ከካብ ቦትኡ ዝበጽሓና ሓበሬታ የመልክት። ንምድላዋት መንእሰያት ዞባ ማእከል ዝምልከት ጸብጻብ ወኪል ኤሪና ዞባ ማእከል ኣብሰራ ተወልደ ኣዳልያቶ ኣላ፣ ብርሃነ ዓንደመስቀል ከቕርቦ እዩ። መንእሰያት ዞባ ማእከል ካብ 18 ክሳብ 20 ሓምለ ኣብ ሳዋ ንዝካየድ ሻድሻይ ሃገራዊ ፌስቲቫል መንእሰያት ክገብሮ ዝጸንሑ ምድላዋት ከም ዘጻፈፉ ኣቦ ወንበር ኮሚቴ ፌስቲቫል ናይቲ ዞባ መንእሰይ ስብሃቱ ኣርኣያ ገሊጹ። ምስ ኤሪና ኣብ ዝገበሮ ቃለ መሕትት መንእሰይ ስብሃቱ ንሻድሻይ ሃገራዊ ፌስቲቫል መንእሰያት ንምድማቕ በቲ ሓደ፣ ኣብ ኩሉ ንጥፈታት ዕዉታት ንምዃን ድማ በቲ ካልእ ኣብ ጽዑቕ ምድላዋት ምጽንሖም ብምግላጽ፣ ብቐንዱ ኣብ ባህላዊ ንጥፈታት፣ ፍልጠት ጠቀስ ውድድራትን ስፖርታዊ ንጥፈታትን እኹል ምድላው ገይሮም ከም ዘለዉ ኣብሪሁ። ሰውራዊ ክብርታት ኣለና፣ ማሕበራዊ ክብርታት ኣለና፣ ቁጠባዊ ክብርታት ኣለና። እዚ ብምሉኡ እዚ ክብርታት እዚ ዳግም ተወሪቑ፣ ዳግም ተኾሊዑ ናብቲ ሕጂ ዘሎ ወለዶ ዝያዳ ኣሰር ገዲፉ ከም ዝሓልፍ፣ ንስለ ምስታፍ፣ ንስለ ፈስቲቫል ዘይኮነ፣ ነቲ ዘሎ ወለዶ ካብዚ ፈስቲቫል እዚ ገለ ተማሂሩ ቀሲሙ ኣሰር ገዲፉ ዝሓልፍ ወይ ከዓ ኣሰር ዘትርፍ ንጥፈታት ኣዳሊና ኣለና ክንብል ንኽእል ኢና። ኩሉ ምድላዋትና ምስ ቴማ ናይቲ ፌስቲቫል ዝሳነ እዩ ዝበለ መንእሰይ ስባህቱ፣ ባህላውን ዘመናውን ባህሊ፣ ናይ መድረኽ ድራማ፣ ስነ ጽሑፍን ቅብኣን፣ ደንበ መንእሰያት ማለት ሸነን ያታና፣ ከምኡ እውን ኤግዚቢሽን ብተወዳዳሪ መልክዕ ከም ተዳለወ ኣረዲኡ። እቲ ቴማ ክብርታትና መርሓና እዩ ዝብል። ስለዚ ኩሉ ምድላዋትና ብፍላይ ነቲ ባህላዊ ንጥፈታት ኩሉ በቲ ክብርታት ወይ ከዓ በቲ ቴማ ዝተማእዘነ እዩ። ስለዚ ኩለን እዘን ኣብ ላዕሊ ዘለዋ ኣብ ባህላዊ ንጥፈታት ዘተኮራ ዓውዲ ብሙሉአን ነቲ ቴማ ዝገልጻ፣ ነቲ ክብርታትና ዝገልጻ፣ ናብ መንእሰያት ተወሪቑ ዳግም ከም ዝሰጋገር ዝገብር ምድላዋት እዩ ተገይሩ ዘሎ። ስፖርታዊ ንጥፈታት ብዝምልከት ድማ ኣብ ዘመናዊ ስፖርት ብክልቲኡ ጾታ ናይ ኣትሌቲክስን ማውንቴን ብሽክለታን፣ ኣብ ያታዊ ስፖርት ድማ ፍትሊ፣ ኣስቲ፣ ተወሰጥን ዝላን እኹል ምድላዋት ተኻይዱ ምህላዉ ጠቒሱ ድማ፣ ፌስቲቫል መንእሰያት ብመንእሰያት ንመንእሰያት ስለ ዝኾነ፣ ተመክሮ ናይ ምልውዋጥ ርሒብ ባይታ ስለ ዘለዎ፣ ካብቲ መኣዲ ዓቢ ተመክሮ ክቐስሙ ዘለዎ እምነት ገሊጹ። ስፖርት ኣብቲ ፈስቲቫል ዘለዎ መቐረት እውን ቀሊል ስለ ዘይኮነ፣ ብኣግኡ ካብ መጀመርታ ብኣንክሮ ኢና ሒዝናዮ። ስለዚ እቲ ኣትሌቲክስ ሓደ ክፋል ናይቲ ዘመናዊ ስፖርት እዩ። እቲ ካልእ ከዓ ቅድድም ብሽክለታ ማውንቴን ባይክ እዩ። ኣብዚ እቲ ኣትሌቲክስ ካብ 200 ሜትሮ ክሳብ 3000 ሜትሮ ዝኣክል እዩ እቲ ውድድር ዘለዎ። ኣብዚ እውን ሓያላት መንእሰያት ብምቕራብ ክንዮ እቲ ምስታፍ ንዓወት ተዳሊና ኣለና ክንብል ንኽእል ኢና። ያታዊ ስፖርት እውን ሓደ ከም ንጥፈታት ናይቲ ፈስቲቫል ኮይኑ፣ ኣብ ሃገርና ካብቶም እንዳሃሰሱ ዝኸዱ ዘለዉ ዓይነት ስፖርት እዩ። ስለዚ ነዚ ዳግም ንምብርባር ናብ መንእሰያት፣ ናብዞም ዘለዉ ወለዶ ንምስግጋር እውን ክስርሓሉ ስለ ዘለዎ፣ እዚ እውን ኣብ ፍትለ፣ ኣስቲ፣ ተወሰጥ፣ ዝላ ልዕለትን ዝላ መሬትን፣ ኣብዚ እውን ምድላዋት ተገይሩሉ ኣሎ። ኣቦ ወንበር ኮሚቴ ፌስቲቫል መንእሰያት ዞባ ማእከል መንእሰይ ስባህቱ ኣርኣያ ኣብ መወዳእታ፣ ፌስቲቫል መንእሰያት ኣብታ መዲና መንእሰያት ዝኾነት ሳዋ ምክያድ ናይ ገዛእ ርእሱ ክብሪ ከም ዘለዎ ብምሕባር፣ ኩሎም መንእሰያት ተሳትፎኦም ከረጋግጹ ጸዊዑ። መንእሰያት ባህልን ክብርታትን ሕብረተሰቦም ኣብ ምውራስን ምዕቃብን ብዝለዓለ ክነጥፉ ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ካብ 10 ንኡሳን ዞባታት ናይቲ ዞባ ምስ ዝመጹ ጸሓፍትን ካድራትን ኣብ ዘካየዶ ኣኼባ ኣዘኻኺሮም። ኣብቲ ኣብ ነፋሲት ዝተኻየደ ኣኼባ ኣቶ ሃይለ ኣብ ዝሓለፈ ሽዱሽተ ኣዋርሕ ንዝተዓሙ መደባት ብዝምልከት መብርሂ ድሕሪ ምሃብ፣ ህዝቢ ንቕሓቱን ውዳቤኡን ኣበሪኹ ሱታፌኡ ንኸዕዝዝ ኣባላት ህግደፍ ብሓፈሻ፣ ጸሓፍትን ካድራትን ድማ ብፍላይ መሪሕ ተራ ክጻወቱ ኣዘኻኺሮም። ተሳተፍቲ ኣብዚ ሒዝናዮ ዘለና ዓመት ብሰፊሕ ተሳትፎ ህዝቢ ኣድማዕን ማእቶታዊ ንጥፈታት ከም ዝተሰላሰለ ብምምልካት፣ ኣብ ዝቕጽል መንፈቕ ብልዑል ሱታፌ ህዝቢ ኣብ ምስራሕን ምጽጋንን ጀሪፋትን ዓግማትን ዘተኮረ መደባት ክሳለጥ ምዃኑ ሓቢሮም። ንሳቶም ኣብ መወዳእታ፣ ውዳቤ ህዝብን ካድራትን ብዝሓየለ ክድፋኣሉ፣ ዝረኣዩ ጉዳያት ብቕልጡፍ ፍታሕ ክረኽቡ ዝብሉን ካልእን ርእይቶታትን ለበዋታትን ኣቕሪቦም።